ሰላም ዝኸበርኩም ተኸታተልቲ መብረድ ሚድያ፣ ከምቲ ልሙድ ንሎሚ እውን ንሓደ ኣገራሚ ፍጻመ ዝድህስስ ትሕዝቶ ክህልወና እዩ። ላይክ፣ ሼር፣ ሳብስክራይብ ጌርኩም ክትጅምሩ ብትሕትና ንሓትት። ሰናይ ምክትታል። ብዙሕ ግዜ ኣገራሚ ክስተት ዝዓለም ሰሚዕና ንኸውን ኢና። እዚ ናይ ሎሚ ግን ኣዝዩ ፍልይ ዝበለ እዩ። ንሎሚ ብዛዕባ ሙዚቃ ኢና ክነዕልል። Why do you wanna end? Was it real or just pretend? ሙዚቃ ክንብል ከለና ብዛዕባ ዓለም ለኻዊ ቋንቋ እናተባህለ ዝግለጽ ጥበብ ዘይኮነስ፣ ብዛዕባ ህይወት ኣሽሓት ዝመንጠለትን ዝሰምዕዋ ነብሶም ዘጥፍኡላን ነብሶም ዘየጥፍኡ ኸኣ ኣብ ናይ መንፈስ ቀውሲ ዘውደቐቶም ተባሂሉ ዝንገረላ ደርፊ ይኸውን። ነዛ ደርፊ ካብ ዝሰምዑ ብዙሓት ነብሶም ኣጥፊኦም። ናይዛ ደርፊ ደረስቲ ከይተረፈ ህይወቶም ብኢደ ዋኒኖም ኣጥፊኦም። ስለምንታይ እያ ግን እዛ ደርፊ ክሳብ ክንድዚ ዝኣክል ትንፋስ ሰብ ዘሕለፈት? ትልሚ ሓሳባት ድዩ ወይ እውን ኣብዛ ደርፊ ዘሎ ዕምቆት? ወላስ እንታይ እዩ ክሳብ ክንድዚ ዘደንጹ ታሪኽ ክትሕዝ ዝገብራ ዝብል ሕቶ ኣብ ዝተወሰና ደቓይቕ ክንድህስሶ ክንፍትን ኢና። ስምዒትካ ጎርጒሮም ንግዳም የውጽኡ ወይ እውን ዓለም ሙሉእ ብሓደ ቅኒት የላግቡ እዮም ተባሂሎም ካብ ዝእመነሎም ሓደ ሙዚቃ እዩ። ሙዚቃ ረኺቡ ንዝሰኣነ፣ ብሂጉ ንዝሰመረሉ፣ ናፍቖት ንዝኸበዶ፣ ናብራ ንዘሳጸዮ፣ ብሓፈሻ ንዝሓዘነ ይኹን ንዝተሓጎሰ ብዋሕዚ ግጥምን ጣዕሚ ዜማን ስምዒት ዝገልጸሉ መንገዲ እዩ። ሙዚቃ የሕዝን እዩ። ሙዚቃ የደስት እዩ። ሙዚቃ ዓለም ሙሉእ ብሓደ ህርመት ክርድኦ ዝኽእል ናይ ስምዒት ጥበብ ምስ ምዃኑ እውን ዓለም ለኻዊ ቋንቋ ተባሂሉ እዩ ዝግለጽ። ክንዲ ዝኾነ እዩ ኸኣ ብዘይርድእዎ ቋንቋ ዝተደርፈ ደርፊ ትርጉሙ ዘይርድእዎ ሕብረተሰብ ደጋጊሞም ክሰምዕዎ ኣገራሚ ክስተት ዘይመስል። እዛ ሎሚ እንትንክፋ ደርፊ ግን ካብዚ ክንብሎ ዝጸናሕና ፍልይ ዝበለት ኮይና ንረኽባ። ነዛ ደርፊ ካብ ዝሰምዑ ሚልዮናት ብኣሽሓት ዝቑጸሩ እውን ህይወቶም ከጥፍኡ ተገዲዶም እዮም። ግሎሚ ሳንደይ። ብርግጽ እዛ ደርፊ ከም ካልእ ደርፊ ኣይኮነትን። እዛ ደርፊ ብተለምዶ ናይ ሃንጋራውያን ናይ ነብሰ ቅትለት ዜማ እንዳተባህለት እያ ትጽዋዕ። ነዛ ደርፊ ዝደረሰ ሃንጋርያዊ ሙዚቀኛን ደራሲ ዜማን ሬሶ ሴረስ ክኸውን እንከሎ፣ ነዛ ፍልይ ዝበለት ስርሑ ኣብ 1933 ኣሕቲምዋ ነይሩ እዩ። ኣብዛ ደርፊ ኣብ ቀዳማይ ማይ ቤት እንረኽቦ ግጥሚ ቬጌ ኤ ቬላኛክ ዝብል ኮይኑ፣ ዓለም ትውዳእ ኣላ ዝብል ትርጓሜ ዝውንን፣ ብኹናት ንዝሰዓበ ተስፋ ምቑራጽን ንናይ ደቂ ሰባት ሓጢኣት ጸሎት ከም ዘድልን ዝሓትት ነበረ። ብድሕሪኡ ግን ሃንጋርያዊ ገጣሚ ላዝሎ ጃቮር፣ ሓደ ሓደ ምንጭታት ከም ዝገልጽዎ ኸኣ፣ ነዚ ግጥሚ ኣፍቃሪቱ ካብኡ ብምፍላያ እንዳሓዘነን እንዳነበዐን ከም ዝጸሓፈላ እዩ ዝንገር። ናይ ላዝሎ ጃቮር ግጥሚ ዝሓዘ ደርፊ ምስ ተዘርግሐ፣ ኣፍቃሪቱ ብድፍኢት ናይዚ ደርፊ ህይወታ ምጥፋኣ እዩ ዝንገር። ከም መረጋገጺ ዘቐመጥዎ ኸኣ፣ ቅድሚ ሞታ ግሎሚ ሳንደይ ዝብል ጽሑፍ ኣብ ወረቐት ጽሒፋ ህይወታ ከም ዘሕለፈት እዩ ዝግለጽ። ካብዚ ሰዓት ንኔው ኸኣ፣ ካብቲ ዝቐደመ ግጥሚ ንላዕሊ ናይ ፓቭሎ ጃቮር ግጥሚ ተቐባልነት ዝረኸበ። እዚ ዝገርም ድሕረ ባይታ ዝውንን ደርፊ ተሰሪሑ ኣብ ዝተሓትመሉ ግዜ፣ ከምቲ ዝድለ ተሰማዕነት ክረክብ ዘይከኣለ እኳ እንተኾነ፣ ድሕሪ ዓመታት ግን ብመንገዲ ቢሊ ሆሊውድ ናብ ቋንቋ እንግሊዝ ተተርጒሙ ምስ ተሓትመ ግን፣ ኣዝዩ ብዙሕ ሰዓብን ኣዛራቢ ምኽንያታትን ክፈጥር ግዜ ኣይወሰደን። ናይዚ ዜማ ደራሲ ሬሶ ሴሬዝ ንናይ መጀመርታ ምቅንባር ናይዚ ሙዚቃ ብሲ ማይነር ኣዝዩ በላዕን ስምዒት ዝፈታትንን ውህደት ፈጢሩ፣ ሰባት ክሳብ ነብሶም ንኸጥፍኡ ዝደፋፍእ ገይሩ ከም ዝቐረጾ እዩ ዝንገር። በዚ ምኽንያት ከኣ ብዙሓት ኣሕተምቲ ኣካላት ክቕበልዎ ስለ ዘይመረጹ፣ ደራሲ ንዝሰርሖ ጥበብ ኣሕታሚ ንኽረኽበሉ ኣዝዩ ከም ዝኸርተተ ብጽሑፍ ተቐሚጡ ንረኽቦ ኮይኑ፣ ካብኡ ዝሓለፈ እውን ብዙሓት ብዛዕባ እዚ ደርፊ ሓሳባቶም ዝህቡ ኣካላት ካብ ደርፊ ብዝሓለፈ መንገዲ እዚ ሙዚቃ እዚ ሰይጣናዊ ትርጉምን ብኮድ ዝጥቀምሉ ቃላትን ዝሓዘ ናይ መናፍስቲ ቋንቋ እዩ ክብሉ እዮም ዝስምዑ። በዚ ኮይኑ በቲ፣ እዚ ክሳብ ለይቲ ሎሚ ኣርእስቲ ኮይኑ ዝቕጽል ዘሎ ደርፊ ብዝውንኖ ኣዝዩ ጥልቀት ዝውንን ናይ ሓዘን ዝያመ፣ ከምኡ እውን ፈታታኒ ቃላትን ኣብ ብዙሓት ሰማዕቱ ኣዝዩ ብርቱዕ ናይ ረብሻ ስምዒት ምፍጣሩ ተኸቲሉ፣ ኣብ 1930ታት ጥራሕ ኣብ ውሽጢ ሓደ ሰሙን ልዕሊ 90 ሰባት ህይወቶም ምጥፍኦም ዝዝንቶ ኮይኑ፣ እዚ ኣብ ሃንጋርን ኣሜሪካን ጥራሕ ዝተራእየ ክስተት ምስዚ ደርፊ ፍጹም ርክብ ከም ዘለዎ እዩ ዝንገር። ኩነታት እዛ ደርፊ ኣዝዩ ኣዘራራቢ እናኾነ ምቕጻሉ ከይኣክል፣ ካብቶም ህይወቶም ዘጥፍኡ ሰባት ብርክት ዝበሉ ግሎሚ ሰንደይ ዝብል ጽሑፍ ጽሒፎም ነብሶም የጥፍኡ ብምንባሮም፣ ስቲቨን ካሮሊና ዴቪድ ዝተባህሉ ተመራመርቲ ነዛ ደርፊ ናይ ብሓቂ ድያ ሰባት ነብሶም ከጥፍኡ ምኽንያት ትኸውን ዘላ፣ ወላስ ቦቕባቕ ካብ ዝኾነ ዜማዊ ትሕዝቶኣ ዝተወልደ ስምዒት ዝፈጠሮ ኣጋጣሚ እዩ ብምባል ነዚ ሕቶ ንምምላስ ሓያል ናይ መጽናዕቲ ስራሕ ከካይዱ እንከለዉ፣ መወዳእትኡ ግን ኣሰንባዲ ናይ ምርምሮም ውጽኢት ወግዓዊ ኣብ ዝገበርሉ፣ ብርግጽ ግሎሚ ሰንደይ ሰባት ህይወቶም ከጥፍኡ ዝገብር ሙዚቃ እዩ ክብሉ ደምዲሞም። ምስዚ ሙዚቃ ብዝተሓሓዝ፣ ሓደ ነዚ ሙዚቃ ዝሰምዐ ሰራሕ ጫማ ንእለት ነብሱ ምጥፍኡ፣ ከምኡ እውን ክልተ ኣብ ክለብ ኣብ ናይ ምዝንጋዕ ግዜ ነዚ ደርፊ ዝሰምዑ ሰባት ብሽጉጦም ተኲሶም ህይወቶም ምሕላፎም፣ ኣብ ኤውሮጳ እውን ነዚ ደርፊ ድሕሪ ምስምዖም ኣብ ውሕጅ ዳኑቤ ጥሒሎም ነብሶም ዘጥፍኡ፣ ካልእ ብዝተፈላለየ ኣሰቃቒ ኩነታት ህይወቶም ናይ ዘሕለፉ ሰባት ቁጽሪ መዳርግቲ የብሉን። ኮታ፣ እዚ ሙዚቃ ካብ ዝተዘርግሓሉ ግዜ ኣብ ሓጺር እዋን ጥራሕ ልዕሊ 100 ሰባት ህይወቶም ከም ዘጥፍኡ ተገልጸ። እቲ ኣዝዩ ዝገርም ግን፣ ጃቮር ነዚ ግጥሚ ደሪሱ ከብቅዕ ድሕሪ ዝተወሰነ ዓመታት ህይወቱ ብገዛእ ፍቓዱ ከጥፍእ እንከሎ፣ ናይዚ ዜማ ደራሲ ሬሶ ሴሬስ ከኣ ነዚ ሙዚቃ ካብ ዝቐመረሉ ግዜ ድሕሪ ናይ ኣስታት 30 ዓመታት ኣብ 1968 ኣብ ሃንጋሪ ቡዳፔስት ኣብ ዝተባህለ ከተማ ካብ ህንጻ ነብሱ ወርዊሩ ህይወቱ ኣጥፊኡ። በዚ ኸኣ እዚ ንዋናታቱ እኳ ዘይገደፈ ሙዚቃ ቀታሊ ባህሪ ከም ዘለዎ ዝተነግረ። እዚ ቀታሊ ዝተባህለ ሙዚቃ ናብ እንግሊዝ ተተርጒሙ ክስማዕ እንከሎ፣ ብዝፈጥሮ ከቢድ ናይ ተስፋ ምቑራጽ ስምዒት ዋናታቱ ከይተረፈ ምንባር ከም ዝጸልኡ ከም ዝገበረን ኣብ ገዛእ ህይወቶም ክሳብ ናብ ምውሳን ከም ዘብጽሖም እዩ ዝንገር። እዚ ክሳብ 2010 ዓመተ ምህረት ንኸይስማዕ ዝተኸልከለ ሙዚቃ፣ ቢቢሲ ከም ዝገለጾ ኸኣ ንልዕሊ 60 ዓመታት ከም ዝተኣገደ እዩ ዘመልክት። ኮይኑ ግን ሰባት ብባህሪኦም ኣዘራራቢ ዝኾኑ ዛዕባታት ናይ ምስማዕ ህንጡይነት ዘለዎም ፍጡራት ብምዃኖም፣ ወላ እኳ ኣብ ሶሻል ሚድያ ከይስማዕ ይከልከል ደኣ እምበር፣ ብዝተፈላለየ መንገዲ እንዳተቐባበሉ ክሰምዕዎ ብምጅማሮም፣ በዚ ግሎሚ ሰንደይ ዝተባህለ ደርፊ ህይወቶም ናይ ዘጥፍኡ ሰባት ኣስታት 8000 ምብጽሑ እዩ ነዚ ደርፊ ምርኩስ ገይሩ ዝጸሓፍ ጽሑፋት ዝገልጽ። እዚ ኣደንጻዊ ኩነት ዝውንን ሙዚቃ ስምዒት ካብ ምቕስቃስ ሓሊፉ፣ ሰባት ህይወቶም ክጸልኡ ዝገብር ሓይሊ ከም ዘለዎ ዝሰማምዑ ብዙሓት፣ ጌና ወላ ሕጂ ነዚ ደርፊ ናይ ምስማዕ ህርፋን እንዳዓበየ ይኸይድ ምስ ምህላዉ፣ ብእዝንኻ ኣትዩ ነእምሮኻ ነብስኻ ጥፍእ ዝብል ነውጺ ዝፈጥር ግሎሚ ሰንደይ ግዳይ ዝገብሮም ሰባትሲ ክህልዉ ምዃኖም እዩ ዝንገር። በዚ ኮይኑ በቲ፣ እዚ ሙዚቃ ሰይጣናዊ ይኹን ኣይኹን፣ ናይ መናፍስቲ ቅኒት ይኹን ኣይኹን፣ ስንክሳር ጽንጽዋይ ዝመስል፣ ግን ከኣ እዚ ክትብሎ ዘይትኽእል ህያው ምስክር ዝውንን ብምዃኑ፣ ኣብዚ ኣኺልና ኣመስጊንና ክንፍለ። ክሳብ ፍጻመ መደብና ምሳና ምጽናሕኩም ነመስግን። ብኻልእ ትሕዝቶ ክኸውን እዩ ምርኻብና። ሰላም።